ዝኾነ ይኹን ማለት እዩ ክንፈልጦ ዘለና ናነይ ዊርድ ኸትመል ዘለሃ ሞሕቶ እንዲ ነይረንዳ መፅሎ ሰሙንሲ ሕማማት እዩ ብዛዕባ እንታይ ትብለና ወይ ካብ መጽሓፍ ቅዱስ መሰረት ከንታይ ይብል ሞ አሞንጎ ተሓትን ዳሕራይ ምስ ወደኹ ተሓትን ክትኽእል ነይርኪ ወይ ግና ሕተ ስለ ዝኾናትንስ ገለተ ትብል ብዛዕባስ ኦኬ أزي هلو زحتتني قال دحر وايت أقبل ما يتكلم زفلت أبز متزلو سمون ناي حمامة سمون تباهيلو زحت استفلا لي هايمونتات مالتيو صعوق زخونة ناي سمون صلوتن قدم أملاخ بمغرب بزح سجدت سكبرولو وقت جزينيو دحر وايت أنا يزح حمامة زبحال كنري أنتخينا ناي مجمر تا كريستيانات نورو نتي يسوع كريستوس استسأل له وقت بفلاي كاني حموس عربي قدام سنبت بفولي مالتيو نتي وعلتنا يسوع كريستوس نذكره نأملاخ نمسكونه بصوم صلوتن كأبت وقتات أكل ما أملاخ زقاربولون نأملاخ لعل خلو تي فقرو زجلس قالون دك سبات ناس تماورو كبر زهبولو وقتيو أب رابع كفل زماننا بتوم أبتجيز تنورو لك أونتي أب يرشالي مالتيو تأكيبهم نزل سرعات أزي كم زت أتاتو ومني مسرعات نبيت خريستيان كأخوينو ختصل جمرة تاريخ ينقرنا سلازي تدحرو بايتيو عزيز صبقن سبات كأكسع كندي بأملاخ كم استفقرنان نريقلون نذكرلون نا أملاخ فقر الناس تمقرنها نمسجنلون وقتيو نيرو مسجزي يجن بسنك استفلا لي بحلن لمدتاتنا حبرة تسابقن كم تزدل خيل أي جمران سلازي بزح جزية كم تنريو مالتيو استفلا لي السبات أب حمامتك أنيو أب صومون صلاتن أب سجدتن تقنيو أبتي فاسيجاز بحال معلتي سنبت مالتي كبعلم كله بقايلان بدانكران استفلا لي مالتي بفتشم نتيز أن خيو زي جلس مجدي كسم بلوا ويكأخذ علو أنكلو نري سو إذا تأسيو مسرته وزخونة سحتت ويجيجايو سلازي كل خاتكم نزاب ملأخت زي تسمعوا زلهم ناي حمامة وقتي تردينا بزكبة مالتيو ناو أملاخ مليسنا نقرب له مليسنا بخلو مالتيو أملاخ ندك سبات زلوا فقر زجلس قلو مخانو مالت أنا نسخاتكمن بسنكي اتي قدامني هوانن زحات أيوه حاتيات أم مدري موت مسأتوا بزخونة يخون حقي فتسئمنا أبقى ما أملاك كنكربلو نخل مجدي سلسة سعنة نزم مجد إزجن يسوع كريستوس أنا يلو مجدن حق أن هوتني بمبال ناب أملاك زغربنا تي أنكو بجانا زحلفة نتي نحنا منتان كينا حمم زحممة نتي نحنا منتان بسنكي عدا ناي حاتيات كنموت سجبنا نموتنا زموته نخلو حاتياتنا وسيدو أقدم أملاخ كأني زترائلنا أمو صدقوها ذهبنا أبكنداين أبكنداهم متكأتا خوينو نتي نحنا خنقصعوز قبلنا مقصعت وسيدو أمسكال موعلو بفولي إنا ذكرنا بزنجر إزغاني كم استمحرنا كم استفقرنا حدقت كم استقبرلنا يقريتا كم زرخبنا بأملاخ توم زتفتو زتخبرو حزب مخنا تردئنا مليسنا ناب أملاخ نقرب له وقتي خمس خنا كنستوعل كنكلال لنا بزخاء سلتي مانم كجورو زيك الوعلة أملاخ لا تجربنا لا تدنقنا نتي أسيو عميق زخنا فقرو نستمعوا له وقت كون يجبعنا يو سلزي كل خاتكم نزد من الاخت تسمعوا زلهم أبز نجر زي كنصحت يبلنا نزم بار أبز وقت زي تخن رسول زي بلنا فوليك كنذكروا زلنا أملاخ ندك سبات فقر زغلص ألو أقات أمي مخانو تردئنا بفولي مالتيو نزي فقر أزي نزي وعلت أزي نزي حياونت أزي نزي محرت أزي أنا نسخاتكمن حتى نياتاتنا نابلنا رأسنا نوصل جيزي زي كونه حتى نياتات مخانا فليتكا ودخا بجا بمحب حدقت سلزقبر كالنا محرت سلزقبر كالنا نحنا زي قبعنا انكلو نسخاقن كابتي فقري مخانكا استلعله ودخا سلزهاب كالنا نمسكنا كالنا النابلنا نمسكنا له صبوق أقات أميو سلزين بار نخل مسحف قدس تقليل حزاز الله بزعبا فقر أملاخ ندك سبات
እትገልጽ ቃል አምላኽ ኣብ ወንጌል ዮሐንስ ምዕራፍ 3:16 ዘሎ አምላኽ በተሓደ ወዲ ዝኣመነ ኩሉ ናይ ዘለዓለም ህይወት ምንታን ክረክብ እምበር ምንታን ከይጠፍእሲ ወዱ በጃዕ ክሳዕ ዝሕብ ክሳዕ ክንድዚ ንዓለም ኣፍቀራ ስለዚ ኣነ ንስኻትኩምን አምላኽ ኣፍቂሩና ክንብል እንኮልና ፍቅሩ ዝገለጸሉ እቲ እንኮ መገዲ እቲ ዝፈትዎ ሓደ እንኮ ወዱ ኣብ መስቀል ብምስቃል እዩ ስለዚ ነፍስ ወከፍና ነዚ ነገር እዚ ክርደና ይግባእ እዩ ዝኾነ ይኹን ክርስቲያኔ ባህሊ ኣብዚ ናይ ሕማመት ወቅቲ ኣብ ቅድሚ አምላኽ ይጸውምን ይሰግድን ይቀርብን ኣለኹ ኢሉ ዝሓስብ ነዘን ሰለስተ ሓቅታት ክርደንን ከስተውዕለን ይግባእ እዩ እታ ቁጥሪ ሓደ ዝኾነ ይኹን ሰብ ኣብ ቅድሚ አምላኽ ምሕረት ከም ዘይረኸበ ይቅሬታ ከም ዘይተገብረሉ ሓጢአተኛ ምዃኑ እናሓሰበ ርእሱ እናወቀሰ ይቀርብ እንተልዩ እዚ እቲ መሰረታዊ ጌጋ እዩ ስለዚ እዚ ሕማመት ዝበሃል መሰረቱሲ አሕና ምእንታን ርእስና እናወቀስና ኣብ ትሕቲ ፍርዲ ምእንታን ከይነብር እዩ ኢየሱስ ክርስቶስ ንሓጢአትና ጸይሩ ሓጢአት ኣክንዳና ዝኾነ መጽሓፍ ቅዱስ ኮሚ ዝብል ስለዚ ንሕና ጽድቂ አምላኽ ምእንታን ክንከውን ንሱ እቲ ሓጢአት ዘይፈልጥ ኣብ ክንዳና ሓጥእ ኮነ እዩ ዝብል ስለዚ ኢየሱስ ክርስቶስ ንስኻ ጻድቕ ምእንታን ክትከውን እቲ ናትካ ናይ ሓጥእ ቦታ ተኪዩ ኣብ መስቀል ውዒሉ እዚ እቲ ቁጽሪ ሓደ ክርደና ዘለዎ ስለዚ አምላኽ ዝኸብር ኣነ ንስኻትኩምን ነተስተውዓለልና ውዕለት ተረዲእና እወ ኣብ ክንዳይ ወድኻ ሓጥእ ኮይኑ ተረኺቡ እዩ ኣነ ምእንታን ክጸድቕ ክንብል እንተ ዘይንኽእል ኮይና እዚ ንገብሮ ዘለና ኣይተረዳናን ኣሎሞኒ ነዚ ሓቂ እዚ ተረዲእና ክነተግብሮ ይግበአና እዩ እቲ ካልኣይ ከዓ እዚ እንጾሞ እንጽልዮ እንሰግዶ ዘለና ኣብዚ ናይ ሕማመት ወቅቲ ኣብ ቅድሚ አምላኽ ጽድቂ ክቁጸረልና ኢልና ንሓስብ እንተሊና እዚ ከዓ እቲ መሰረታዊ ጌጋ እዩ ስለምንታይ ዝኾነ ይኹን ሰብ ብግብሪ ሕጊ ዝጸድቕ የለን እንታይ ዳ ብምእማን ብኢየሱስ ክርስቶስ እዩ ኩሉ ሰብ ዝጸድቕ መጽሐፍ ቅዱስ ነዚ ሓቂ እዚ ዝነግረና ስለዚ አሕና ዝገበርና እንተገበርና ጽድቂ ክቁጸረልና ኣይክእልን እዩ ዓቕምና ድሩት እዩ ኣይንኽእልን ኢና ስለዚ ብዝኾነ ይኹን መገዲ ስለዚ ጾምካ ስለዚ ጸለኻ ስለዚ ሰገድካ ጽድቂ ትረክብ ማለት ኣይኮነን ጽድቂ ክትረክብ ትጽሊ ትጸውም ትሰግድ እንተሊኻ መሰረታው ጌጋ እሞ ነዛ ሓቂ ዘውን ክርደና ይግባእ እዩ ስለዚ ኣነ ንስኻትኩምን ኢየሱስ ክርስቶስ ኣብዚ ምድሪ ዝገበሮ ሁሉ ምእንታን ንሕና ነቲ ዓቕሙ ዘይብልና ክንገብሮ ኣክንዳና መተካዕታ ኮይኑ ከም ዝገበሮ ክርደና ይግባእ እዩ ስለዚ እዚ ኣነ ክገብሮ ዘይክእል ንስኻ ኣክንዳይ ስለ ዝገበርካ ብምባል ንኣምላኽ ክነመስግን እንከለና ግን ኣምላኽ ክብሪ ይወስድ ናይ በሐቅኻ እቲ ናይ ሕማመት ወቅቲ ተረዲእናሎ ማለት እዩ እቲ ሳልሳይ ከኣኒ ኣብዚ ወቅቲ እዚ ማለት እዩ ንጸውም ንሰግድ ንጽሊ ዘለና ሰባት ብዝኾነ ይኹን መወዳእታና እንታይ ምዃኑ ማለት ናይ ዘለዓለም ህይወት ኣለና ዲ የብልናን ዘይንፈልጥ እንተኾና እዚ እውን እቲ መሰረታዊ ጌጋ እዩ ስለምንታይ መሲልኩም እዚ ወቅቲ እዚ ኢየሱስ ክርስቶስ ኣብ መስቀል ተሰቂሉ ናተይ ናትኩምን ናይ ሞት ፍርዲ ዝወሰደሉ ወቅቲ እዩ ስለዚ ኣነ ንስኻትኩምን ከም ቃል አምላኽ ዝብሎ በአይ ዘአምን እንተመተኳ በህይወት ክነብር እዩ ዝብል ቃል አባና መንታን ክፍጸም ኢየሱስ ክርስቶስ ከማይን ከማኻትኩም ሰብ ኮይኑ ንሱ አምላኽ ከነሱ ነቲ ማዕረ አምላኽ ምዃኑ ከምምንዛዕ ከይርአየ ሰብ ኮይኑ ባርያ ሰብ ኮይኑ ኣብ ጎልጎልታ ኣሲ ከቢድ ዝኾነ መከራ ረኺቡ ኣብ መስቀል ተሰቂሉ ድሕሪ ሰለስተ መዓልቲ ከዓ ዝተንስአ ኣነ ንስኻትኩምን ህያውያን ኮይንና መንታን ክንነብር እዩ እቲ ካብ አምላኽ ዝተወልደ ንሱ ዘርኢ አምላኽ ኣለዎ ይዝብል ስለዚ ናይ አምላኽ ዘርኢ ዘለዎ ሰብ ኣይጠፍእን እዩ ካብ ጠፋኢ ንብረት ናይ ዓለም እዚኣ ኣይኮንናን ተወሊድና ንሕና ካብ አምላኽ ዝተወለድና ኢና ስለዚ ብዛዕባ ዘለዓለማውነትካ እንታይ ምዃኑ እንታይ እውን ከም ትኸውን ጽባሕ ንጎ ካብዛ ምድሪ ምስተፈለኻ ዘይትፈልጥ እንተኾንካ እዚ እትገብሮ ዘለኻ ናይ ጾምን ጸሎትን ስግደትን ወቅቲ ኣይተረዳእካን ኣሎ ማለት እዩ ስለዚ ናብቲ መሰረታዊ ዝኾነ ሓቂ ክንምለስ ክንክእል ኣለና እዚ ወቅቲ እዚ ኣነ ንስኻትኩምን ክንጸውም እንከለና ክንጽሊ እንከለና ብኩሉ ኣብ ቅድሚ አምላኽ ርእስና ክነግዝእ እንከለና ንአምላኽ መሊስና
ነፍቀረካ ኢና ስለቲ ዝወዓልካና ውዕለትካ ነመስግነካ ኣለና እናበልና ኣብ ቅድመ ኣምላኽ ስለቲ ብዝኾነ ይኹን ክግበር ዘይክእል ውዕለቱ ነመስግነሉ መዓልታት ከም ዝኾነ ክነስተውዕል ይግበአና እዩ ኩልኻትኩም ኣብዚ ወቕቲ እዚ ማለት እዩ ርእስኹም ኣብ ትሕቲ ኣምላኽ ክትግዝኡ ፈቃደኛታት ኮይንኩም ብጾምን ብጸሎትን ብስግደትን ኣብ ቅድመ ኣምላኽ እትቀርቡ ዘለኹም እግዚአብሔር ብኩሉ ትገብሮ ዘበለ ፍቅሩ መመሊሱ ንኽተስተማቕሩ ይደግፍኩምን ይሓግዝኩምን ብኩሉ ናይ ምስጋና ህይወትካ ኣምላኽ ይምላእኹም ነቲ ክትፈልጥዎ ዘለኩም ክትርድዎ ዘለኩም ሓቂ ከዓ ትረዲእኩም በቲ መጽሓፍ ቅዱሳዊ ሓቂ ምዕባይ ይኹነልኩም ስለዚ ኩልኩም ነዚ መልእኽቲ ትሰምዑ ዘለኹም ክርስቲያናት እዚ ወቕቲ እዚ ፍቅሪ ኣምላኽ ንደቂ ሰባት ብፍሉይ ዝተገለጸሉ ወቕቲ ምዃኑ ተረዲኡና ስለቲ ብቃላት ናይ ዝምድሪ ከምዝን እትን ክትብሎ ዘይትኽእል ፍቅሪ ኣምላኽ ክነስተንትንን ክንምርምሮን ክሳዕ ክንደይ ከም ዝተፈቀርና ከዓ እንዳተረድአና ክንመላለስን ይግበአና እሞ እግዚአብሔር ብኩሉን ኣብ ኩሉን ምሳኹም ይኹን ንስኻትኩም ብሩኻት ኢኹም ጸጋ ኣምላኽ ብዛሕልኩም ተስፋ ገብር ገለ ነገር ተረዲና ክኸውን ካልኦት መንታንካ ክባረኹላ ኸኣኒ ክርድኦም እቲ ዝገብርዎ ዘሎ ከዓ ብፍላጥ መንታን ክገብርዎ ሸር ክትገብሩሎም ይላበወኩም ንስኻትኩም ብሩኻት ኢኹም ብኩሉ ትገብርዎ ዘበለ ኣምላኽ مساخم يخون